ተኸታተልቲ ናይዛ ቻነልና ከመይ ትኾኑ? ንሎሚ ዝበልናዮ ሓጺር መደብ ስፖርት ኣዳሊና ኣለና። ምክትታልኩም ብኽብሪ ንዕድም። ባርሴሎና ኣብ ባህጊ ኒኮ ዊልያምስ። እዛ ጋንታ ሕጊ ዋን ቱ ዋን ከተማልእ ሸውዓተ ተጻወትቲ ክትሸይጥ ትግደድ ዶ ትኸውን? ባርሴሎና ምስ ናይ ክንፊ ኣጥቃዒ ክለብ ኣትለቲኮ ቢልባኦ ኒኮ ዊልያምስ ኣብ መሳርዕ ክትእቱ ውልቃዊ ስምምዕ እኳ እንተገበረት፣ እቲ ተጻዋታይ ናብታ ዝምነያ ጋንታ ንኸይኣቱ ግን ዕንቅፋት ኣጋጢምዎ ይርከብ። እዚ ስጳኛዊ ተጻዋታይ ኣብ 167 ጸወታታት 31 ሸቶታት ብምቑጻሩ ኣብ ዓይኒ ኣርሰናልን ባየር ሙኒክን ክኣቱ ክኢሉ እዩ። እንተኾነ እዚ ወዲ 22 ዓመት ኣጥቃዓይ ምስቲ ኣብ ሃገራዊት ጋንታ ስጳኛ ወዲ ጋንትኡን ዓርኩን ዝኾነ ላሚን ያማል ምጽዋት ብምምራጹ ምስ ባርሴሎና ን6 ዓመታት ከጽንሖ ዝኽእል ስምምዕ ከም ዘካየደ እዩ ዝንገር ዘሎ። ኣብ ክራማት ናይ ክንፊ ኣጥቃዓይ ንምምጻእ ፈለማ ልዳት ሊቨርፑል ኳሕኲሓ ዝነበረት ባርሳ፣ ሊቨርፑል ንኮሎምቢያዊ ተጻዋታይ ሉዊስ ዲያዝ 80 ሚልዮን ፓውንድ ዋጋ ስለ ዝተመነትሉ ሓሳባ ብምቁራጽ ናብቲ ናብ ዓይኒ ዓበይቲ ክለባት ዓለም ኣትዩ ዝርከብ ኒኮ ዊልያምስ ከተቋምት ተገዲዳ እያ። ዊልያምስ ካብ ሜዳ ኣትለቲኮ ቢልባኦ ሳን ማመስ ክሰናበት ምስ መፋነዊ ውዕል ተሓዊሱ 53 ሚልዮን ፓውንድ ስለ ዘድልዮ ባርሴሎና ኣብዚ ዕድጊ ብደስታ ክትሳተፍ ገይርዋ ይርከብ። ኣብ ፈለማ መዓልቲ ናይ ሰሙን ከኣ ዳይሬክተር ስፖርት ባርሴሎና ዝኾነ ዴኮ ምስ ኒኮን ወኪሉን ብምርኻብ ናይ ቃል ስምምዕ ገይሩ ይርከብ። ድላይ ብሉግራና ክሰምር እንተኾይኑ ግን እዛ ጋንታ ሕጊ ዋን ቱ ዋን ከተማልእ ክትግደድ እያ። ሕጊ ዋን ቱ ዋን ሓንቲ ክለብ ብመሰረት ዘለዋ ኣታውን ዝፍቀዳ ሕሳብን ገንዘብ ከተውጽእ ዘግድድ እዩ። ነዚ ኸኣ ላሊጋ ትጽቢታዊ ኣታዊ ናይታ ክለብ ይቕምሮ። ፕረዚደንት ባርሴሎና ላፖርታ ብኸመይ ምዃኑ ከይገለጸ ክለቡ ኣብዚ ክራማት ነዚ ትእዛዝ ከም እተማልኦ ገሊጹ ይርከብ። ፕረዚደንት ላሊጋ ያቬር ቴባስ ብወገኑ ባርሴሎና ንሓላው ልዳት ኤስፓኞል ጆኣን ጋርሽያ ብ21.3 ሚልዮን ፓውንድ ድሕሪ ምፍራማ ንጋርሽያ ብወግዒ ምፍራም ሓደ ነገር እዩ፣ ንዕኡ ምምዝጋብ ድማ ካልእ ነገር እዩ ብምባል መጠንቀቕታ ሓዘል መልእኽቲ ኣመሓላሊፉ ነይሩ እዩ። በዚ መሰረት ድማ ዝተፈላለያ ማዕከናት ዜና ባርሴሎና ንኒኮ ናብ ኑ ካምፕ ንምምጻእ ኣንሱ ፋቲ፣ ፓዮ ቪክተር፣ ፓብሎ ቶረ፣ ኢናኪ ፔና፣ ኦሬሎ ሮሜዩ፣ ኣንድረስ ክሪስተንን ማርክ ኣንድረ ተርስቴገንን ኣብዚ ክረምቲ ክትሸጦም ምዃና ይገልጻ ኣለዋ። ነገር ዙቢሜንዲ ዘይውዳእ ዛንታ። እቲ ደገፍቲ ኣርሰናል ብሃንቀውታ ክጽበይዎ ዝጸንሑ ኣከፋፋሊ ሪያል ሶሴዳድ ማርቲን ዙቢሜንዲ ብ52 ሚልዮን ፓውንድ ኣብ ከተማ ለንደን ምስ ዓለበ፣ ጋነርስ ደጊምስ ናብ ሕቑፎና ኣትዩሎም ሩፍ ኣብ ዝበልሉ፣ ሕጂ ድማ ብሓንቲ ምኽንያት ምሉእ ብምሉእ ብወግዒ ክውንንዎ ክሳዕ ወርሒ ሓምለ ክጽበዩ ተገዲዶም ይርከቡ። በዚ ኸኣ ዛንታ ዙቢሜንዲ ዘይውዳእ ተኸታታሊ ፊልም ኮይኑ ይርከብ። ዙቢሜንዲ ኣብ ወርሒ ጥሪ ናብ ኣርሰናል ተሰጋጊሩ ተባሂሉ ተወሪሉ እኳ ተነበረ፣ ከይሰመረ ብምትራፉ ግን ኣርሰናልን ደገፍታን ኣብ ክራማት ዝኽፈት መስኮት ምስግጋር ክጽበዩ ተገዲዶም እዮም። ኣብ መንጎ ድማ ሪያል ማድሪድ ኣብ ልዕሊ እዚ ተጻዋታይ ተገዳስነት ብምሕዳራ ዘይቀንዓ ናይ ምስዳዕ ፈተነ ገይራ ነይራ። ማድሪድ ንኣንቸሎቲ ኣፋንያ ንኣሎንሶ ምስ ኣምጸት ግን ዙቢሜንዲ ንኣሎንሶ ከም ኣርኣያ ስለ ዝቖጽሮ ልቡ ናብ ማድሪድ ከይሽፍት ተፈሪሑ ጸኒሑ። እንተኾነ ሕክምናዊ መርመራታቱ ብምዝዛም ኣብ ጫፍ ምስግጋር በጺሑ ስለ ዝርከብ ዝመጽእ ዘሎ ዓመት ምስ ኣርሰናል ከም ዝጻወት ርጉጽ መሲሉ ይርከብ። እዚ ምስግጋር ወግዓውነት ክለብስ ግን ብምኽንያት ጠለብ ሪያል ሶሴዳድ ክሳዕ ወርሒ ሓምለ ክጸንሕ እዩ። ሪያል ሶሴዳድ መሰጋገሪ ገንዘብ ዙቢሜንዲ ኣብ ናይ ዝመጽእ ዓመት ፊናንሳዊ ሕሳብ መታን ክኾነላ እቲ ውዕል ኣብ ወርሒ ሓምለ ክኸውን ደልያ ኣላ። ናይ ሓደ ዓመት ፋይናንስ ስፖርት ካብ 1 ሓምለ ክሳብ 30 ነሓሰ እዩ ዝጸንሕ። ስለዚ መስርሕ ምስግጋር ዙቢሜንዲ ኣብዚ ወርሒ ተዛዚሙ ንሶሴዳድ እቲ ገንዘብ ኣብ ናይ ዝሓለፈ ዓመት ኣታዊኣ እዩ ክሰፍር። በዚ መሰረት ዛንታ ዙቢሜንዲ መወዳእታ ምዕራፉ ክበጽሕ 8 መዓልታት ተሪፉ ይርከብ። ዘመን ጉንዶጋን ኣብ ክራማት የብቅዕ ዶ ይኸውን? ቱርካዊት ክለብ ጋላታሳራይ ኣብ ልዕሊ ኣከፋፋሊ ማንቸስተር ሲቲ ጉንዶጋን ልዑል ተገዳስነት ብምርኣያ ካብ ኢትሓድ ሓንሳብን ናይ መወዳእታን ግዜ ክሰናበት ይበሃል ኣሎ። ብመሰረት ጸብጻብ፣ ጋላታሳራይ ነዚ ጀርመናዊ ተጻዋታይ ኣብ ክራማት ናብ ሕቑፎኣ ንምእታው ብዝሓንጸጸቶ መደብ ልዳት ሲቲ ክረሓወላ ከም ዝኽእል ይሕበር። ጉንዶጋን ምስ ሲቲ ንሓደ ዓመት ከጽንሖ ዝኽእል ውዕል እኳ ተለዎ፣ ኣብ ዓመተ ስፖርት 2024-25 ቁልቁል ምውራዳ ዘሰከፋ ሲቲ፣ ንዓመታ መሳርዓ ኣደላዲላ ንምቕራብ ብርክት ዝበሉ ተጻወትቲ ኣብ ምፍራም እያ ትርከብ። ኣብ መጉዳእቲ ዝጸንሑ ተጻወትታ እውን ይምለስዋ ብምህላዎም ኣገዳስነት እዚ ምኩር ኣከፋፋሊ ክጎድል ተኽእሎ ከም ዘለዎ ተንተንቲ ስፖርት ይግምቱ። ጉንዶጋን ብወገኑ ካብ ቱርካውያን ስድራ ቤት ኣብ ጀርመን ዝተወልደ ብምዃኑ ኣብ ሱፐር ሊግ ቱርኪ ክጻወት ክወናወን ይኽእል እዩ። ነዚ ኩንነት ዝተረድአት ጋላታሳራይ ኣብ ሃገራ ዕዉት ዓመተ ስፖርት ንምሕላፍ ነዚ ወዲ 34 ዓመት ምኩር ኣከፋፋሊ ኣብዚ ቀረባ ሰሙናት ናብ ኢስታንቡል ከተምጽኦ ተበጊሳ ኣላ። ጉንዶጋን ድሕሪ እቲ ሓለቓ ጋንታ ማንቸስተር ሲቲ ኮይኑ ስሉሳዊ ዓወት ዘመዝገበሉ ዓመተ ስፖርት 2022-23 ካብታ ን7 ዓመታት ዝተጻወተላ ክለብ ተሰናቢቱ ብነጻ ናብ ባርሴሎና ተሰጋጊሩ ድሕሪ ምጽናሕ ነቲ ን2 ዓመታት ዝፈረመሉ ውዕል ገዲፉ ኣብ ነሓሰ ዝሓለፈ ዓመት ናብ ሲቲ ዳግም ምምላሱ ይዝከር። ሳንቲ ካዛሮላ ናብ ኣርሰናል ክምለስ እዩ ይበሃል ኣሎ። ምስ ኣርሰናል ብምዃን ካብ 2012 ክሳብ 2018 ዝተጻወተ ስጳኛዊ ሳንቲ ካዛሮላ ኣብ ክራማት ናብ ኣርሰናል ክምለስ እዩ። ምልሰቱ ግን ከም ተጻዋታይ ዘይኮነስ ብኻልእ ሞያ እዩ። 40 ዓመት መሊኡ ምስ ናይ ንእስነት ጋንቱ ኣብ ምጽዋት ኩዕሶ እግሪ ዝርከብ ካዛሮላ ዝመጽእ ሰሙን ካብ ጸወታ ኩዕሶ እግሪ ብምስንባት ናብ ኤሚሬትስ ፍቕራዊ ምልሶት ክገብር እዩ። ሓደ እዋን መጻወቱ ዝነበረ ናይ ሎሚ ኣሰልጣኒ ኣርሰናል ሚኬል ኣርቴታ ምልሶት እዚ ፍቱው ተጻዋታይ ብሃንቀውታ ይጽበ ከም ዘሎ ይንገረሉ። እዚ ብደገፍቲ ኣርሰናል ፍቱው ምዃኑ ዝንገረሉ ተጻዋታይ ተሓጋጋዚ ኣሰልጣኒ ሚኬል ኣርቴታ ነበር ካርሎስ ኩስታስ ናብ ክለብ ፓርማ ብምጽንባሩ ተፈጢሩ ዘሎ ሃጓፍ ንኽምልእ እዩ ናብ ሰሜን ለንደን ዝምለስ ዘሎ። ኣርቴታ ነዚ ካዛሮላ ተፈጢሩሉ ዘሎ ናይ ስራሕ ዕድል ኣመልኪቱ ኣብ ዝሃቦ መግለጺ፣ ነዚ ዘይእመን ጸዓትን ኣብ ምስልጣን ልዑል ፍልጠት ዘለዎን ሰብ ቦታ ኣለዎ ኢሉ ኣሎ። ብኻልእ ወገን ዝኸውን ድዩ ተባሂሉ ዝተሓተተ ካዛሮላ ድማ፣ ስለምንታይ ዘይከውን? እዚ እኮ ቤተይ እዩ፣ ምስዛ ክለብን ሰባን ፍቕሪ ኣሎኒ ክብል መሊሱ ኣሎ። ሳንቲ ካዛሮላ ከም ተጻዋታይ ምስ ኣርሰናል ኣብ ዝጸንሓለን ዓመታት ኣብ 180 ግጥማት ክስለፍ እንከሎ፣ 29 ሸቶታት ድማ ኣመዝጊቡ። ብሓደ ዓይኒ ዝኸይድ ተጻዋታይ ኣብ ዋንጫ ክለባት ዓለም። 25 ሓምለ 2002 ኣብ ሓንቲ ካብ ዓድታት ኣይቮሪ ኮስት ተወሊዱ። ኣብ ኩዕሶ እግሪ ዝነበሮ ፍቕሪ ንምርዋይ ድማ ጉዕዞ ህይወቱ ኣሃዱ ኢሉ ፈሊሙ። ኣብ 2021 ምስ ሓንቲ ናይ ቸክ ሪፓብሊክ ክለብ ክታሙ ብምንባር ፕሮፌሽናል ተጻዋታይ ኩዕሶ እግሪ ናይ ምዃን ሕልሙ ጀሚሩ። ጆርጂ ሚንጎ እንግዩ። እዚ ኣብ ዓበይቲ ክለባት ናይ ምጽዋት ባህጊ ዘለዎ ወዲ 23 ዓመት ኣጥቃዓይ ኣብ 2023 ናብዛ ኣብዚ ግዜ ዝጻወተላ ዘሎ ኣሜሪካዊት ክለብ ሲያትል ሳውንደርስ ብልቓሕ ተጸንቢሩ። ጆርጂ ምስ ሙሉእ ባህጉ እንከሎ ሃንደበት ኣብ 2023 ናይ ዓይኒ ረኽሲ ኣጋጠሞ። ብዘጋጠሞ ረኽሲ ዓይኒ መጥባሕቲ ክገብር ዝተገደደ ኮይኑ ዑረት ጸጋመይቲ ዓይኒ ኣጓነፎ። ብዝወረዶ ጸገም ኢዱ ክህብ ዘይመረጸ ሚን ኦንግዩ ምስታ ብልቓሕ ዝተጸንበራ ክለብ ኩዕሶ እግሪ ሲያትል ሳውንደርስ 28 ነሓሰ 2024 ን4 ዓመታት ዘጽንሖ ውዕል ብምፍራም ኣብ ምጽዋታ ይርከብ። ሚን ኦንጉያ ኣብዚ ኣብ ሕቡራት መንግስታት ኣሜሪካ ዝካየድ ዘሎ ዋንጫ ክለባት ዓለም ኣብ ምድብ ክልተ ተደላዲላ ምስ እትርከብ ክለቡ ብሉጽ ብቕዓት ኣብ ምንጽብራቕ ይርከብ። ብዙሓት ወገናት ድማ ጸገም ዘይዓግቶ ኣነቓቓሒ ተጻዋታይ እናበሉ ይገልጽዎ ኣለዉ። ካኔሎን ክራውፎርድን ኣብ ሪያድ ብማዕበል ቃላት ይፋለሙ። እቲ ናይዚ ዘመን ቅልስ ተባሂሉ ኣብ ግጥም መኸተ ጉስቲ ኣብ ቅድሚት ተሰሪዑ ዝርከብ ኣብ መንጎ ካኔሎን ክራውፎርድን ዝካየድ ቅልስ ድሮ ብናይ ቃላት ምውርዋር ኣብ ሪያድ ስዑድያ ከም ዝፈለመ ይንገር ኣሎ። እዞም ክልተ ተጓሰጥቲ ናይ መራኸቢ ብዙሓን ዑደት ንምክያድ ኣብ ስዑድያ ኣብ ዝተራኸብሉ ግዜ ሜክሲካዊ ካኔሎ ንሱ ንፉዕ ተቓላሳይ እዩ፣ ግን ንሱ ካኔሎ ኣይኮነን፣ ኣነ ተመክሮ ኣሎኒ ብምባል ማዕበል ቃላት ደርብዩ። ንሱ ወሲኹ፣ ንሳቶም ኣብ ሓይለ ጥራይ እዮም ዘተኩሩ፣ ኣነ ግን ልዕሊኡ እየ። እዚ ቅልስ ኣብ ታሪኸይ እቲ ዝበለጸ ክኸውን እዩ ኢሉ ኣሎ። ወዲ 34 ዓመት ሜክሲካዊ ኣልቫረዝ ካኔሎ ኣብ መበል 15 ዓመቱ መኸተ ጉስጢ ዝጀመረ ክኸውን እንከሎ፣ ኣብ መበል 20 ዓመቱ ድማ እቲ ዝነኣሰ ኣባል ዓለማዊ ጉባኤ ጉስጢ ክኸውን ዝበቕዐ እዩ። ኣልቫረዝ ካኔሎ ብርክት ዝበሉ ዓለም ለኻውያን ክብረ ወሰናት ክሕዝ ዝኸኣለ ተጓሳጣይ እዩ። ብዘይካዚ ወዲ 38 ዓመት ኣሜሪካዊ ትረንስ ክራውፎርድ ብግድኡ ብርክት ዝበለ ዓለም ለኻዊ ክብረ ወሰናት ዝሓዘ ክኸውን እንከሎ፣ ኣብ ታሪኽ መኸተ ጉስጢ እቲ ናይ መጀመርያ ኣብ ክልተ ናይ ክብደት ደረጃ ሻምፒዮን መዘና ኣልቦ ክኸውን ዝበቕዐ እዩ። ኣብ መንጎ እዞም ክልተ ጎብለላት መኸተ ጉስጢ ዝካየድ ቅልስ እምበኣር ድሮ ቀልቢ ብዙሓት ኣፍቀርቲ እዚ ዓውዲ ስፖርት ስሒቡ ይርከብ። ኣብዚ ኣብ ከተማ ሪያድ ዝሓለፈ ዓርቢ ዝተዋህበ ጋዜጣዊ መግለጺ እምበኣር፣ ኣልቫረስ ካኔሎ ብርእሰ ተኣማንነት ዓወት ናብኡ ምዃና ብምግላጽ፣ "ኣይትጨነቑ፣ ኣይክስዕረንን እዩ" ክብል እንከሎ፣ ንክራውፎርድ ድማ "ንስኻ ፍሉይ ኣይኮንካን" ኢልዎ ኣሎ። ክራውፎርድ ብወገኑ፣ "ርግጸኛ እየ፣ እቲ ሽልማት ናባይ እዩ። ክትርእየኒ ኢኻ፣ ኣነ ፍሉይ እየ" ክብል ግብረ መልሲ ሂቡ ኣሎ። ኣብ መንጎ እዞም ክልተ ተጓሰጥቲ ዝካየድ ናይ ዘመን ቅልስ 13 መስከረም ኣብ ስቴድዮም ኣሊንግተን ላስ ቬጋስ እዩ ክሰላሰል። እምበኣርከስ ፍትዋት ተኸታተልትና፣ ንሎሚ ዘዳለናዮ ትሕዝቶ ኣብዚ ዛዚምና ኣለና። ሼር፣ ላይክ ከምኡውን ኮመንት ብምግባር ድጋፍኩም ክትቡና ንምሕጸን። ብዝተረፈ ሰላም።